ጋዜጣዊ መግለጺ መልሲን መግለጺ ወሃብ ቃል ሚኒስትሪ ወጻኢ ጉዳያት ኢትዮጵያ ዕላዊ ወሃብ ቃል ሚኒስትሪ ወጻኢ ጉዳያት ኢትዮጵያ አምባሳደር ዲና ሙፍቲ ብዕለት 30 መጋቢት 2021 ኣብ ዘካየዶ ሰሙናዊ ርክብ ዝምድና ኤርትራን ኢትዮጵያን አልዒሉ ኤርትራውያን ካብ ኢትዮጵያ ዝተፈለየሉ መዓልቲ ኣየኽብርዎን ኣይፈትውዎን እዮም እቲ ምግንጻል ድማ ዝሕልውግእ ዘምጽኦ እዩ ክብል ገሊጹ ብምቕጻል አምባሳደር ዲና ሙፍቲ ኤርትራን ኢትዮጵያን ሓደ ሃገር እየን ነረን ብምባል ይትረፍ ብፌደሬሽን ሓንቲ ሃገር እንትኾና እውን እንታይ ሽግር ኣለዎ ክብል ገሊጹ ቀጢሉ ምስ ኤርትራ ጥራሕ ዘይኮነስ ምስ ካልኦት ጎረባብቲ ሃገራት እውን ክንሰምር ይግባእ ኢሉ ናብ ምቅርራብን ሓድነትን ዝመርሕ ድሌታት ምህላው ድማ ጠቂሱ ንገለ ካብቲ ዝበሎ ኩሉ ተመሊሱ ኣብ ፌስቡክ ኣይበልኩን ዝብል ትርጉም ሂብዎ ኣሎ ካብዚ አምባሳደር ዲና ሙፍቲ ዘልዓሎ ጉዳያት ብምቕጻል ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ እዞም ዝስዕቡ ጉዳያት ከረጋግጽ ኣድላይነት ከም ዘለዎ ይርኢ ኤርትራውያን ንመዓልቲ ናጽነት የኽብርዋን ይፈትውዋን እዮም ናይ ምፍላይ ወይ ምፍንጫል መዓልቲ ኢሎም እውን ኣይጽውዕዋን እዮም ንልዕሊ 30 ዓመታት ዝኣክል መሪር ቃልሲ ብምክያድ ዓሰርተታት ኣሽሓት ስዋኣትን ውግኣትን ዘኽተማትን ስደተኛታትን ዝኸፈሉ ዕለት ናጽነት እዩ አምባሳደር ዲና ሙፍቲ ድማ ሓርነታዊ ቃልሲ ዘካየደ ኣህዛብ ብፍላይ ህዝቢ ኤርትራ ዝኣመሰለ ንመዓልቲ ናጽነት እንታይ ትርጉም ከም ዝህቦ ክስሕቶ ኣይምተገብአን ሓርነታዊ ቃልሲ ህዝቢ ኤርትራ ድማ መበገሲኡ ዝሕልውግእ ኣይነበረን ቀንዲ ደራኺኡ ንዘመናት ዝቐጸለ ብጭቡጥ ዝተመስከረን ዘይተኣደነ ጎበጣዊ ባህግታት ህርፋን ገዛእቲ ኢትዮጵያ ኣብ ልዕሊ ኤርትራ ብሓፈሻ ኣብ ልዕሊ ቀይሕ ባሕሪ ድማ ብፍላይ ነይሩ ክበሃል ይከኣል ሎሚ እውን አምባሳደር ዲና ሙፍቲ በቲ ሓላፍነት ዝጎደሎ ኣገባብ ዝሃቦ መግለጺ እዚ ጎበጣዊ ባህግን ድሌትን ኢትዮጵያን ጎሊሑ ተራእዩ ኤርትራን ኢትዮጵያን ኣብቲ ብ1952 ብሕቡራት መንግስታት ፌደራላዊ ዝምድና ንኤርትራ ምስ ኢትዮጵያ ናይ ምቁራን ኣገዳሲ ውሳኔ ዝሓለፈሉ ግዜን ከምኡውን ብ1962 ብሃይለ ስላሴ ነቲ ፌደሬሽን ብኢደዋንኑ ኣብ ዘፍረሰሉ ግዜ እንተዘይኮይኑ ብፍጹም ሓንቲ ሃገር ኮይነን ኣይፈልጣን እታ ተመጣጠነ ዝምድና ክህልወና እንምነያ ኢትዮጵያ ቅድሚ ምስ ካልኦት ፌደራላዊ ኮንፌደራላዊ ወይ እውን ፍጹም ሓድነት ምስ ኤርትራ ይኹን ምስ ካልኦት ጎረባብቲ ሃገራት ክትፈጥር ምህቃን በቀዳምነት ኣብ መንጎ ህዝብታት ጽኑዕ ወለንታዊ ሓድነት ንክህልዋ ክትጽዕት ይግባእ ኣብዚ ከይጠቐስናዮ ክንሓልፍ ዘይንደሊ ጉዳይ ህዝቢ ኤርትራ ክልተ ዓበይቲ ውግኣት ምስ ኢትዮጵያ ዘካየደ ህዝቢ ብምዃኑን ኣብ ሕሉፍ መሪር ተዘክሮታቱ ብሰንኪ ኣስፋሕፋሒ ብህገታት ክውን ምግባር ብመራሕቲ ኢትዮጵያ ኣብ ልዕሊ ህዝብና ይኹን ኣብ ልዕሊ ካልኦት ጎረባብቲ ኣህዛብ ዓሚቕ ኣሉታዊ ስምብራት ዝገደፈ ብምዃኑ እዩ ስለዚ ህዝቢ ኢትዮጵያን መራሕቱን ኣብ ክብጻሕ ዘይከኣል ኣተሓሳስባ ኣብ ክንዲ ዝመጣጠሩ ውሽጣዊ ሓድነት ኣህዛቦም ክዕቅቡን ክውሕሱን እንተዝጽዕሩ ዝሓሸ እዩ ንብል ህዝቢ ኤርትራ ከም ኩሉ ህዝብታት ዞናና ምስ ኩለን ጎረባብቲ ሃገራት ኣወንታዊ ምትሕግጋዝን ሃናጺ ምምላእን ከም ዝብህግ ኣይንጠራጠርን ኢና ቁኑዕ ኣፍ ደገ ናይ ከምዚ ዓይነት ሓበራዊ ዝምድና ግን ብትካላት ዲክታተራዊ ስርዓት ዝመጽእ ዘይኮነስ ብቐጥታ ናይቶም ድሌት ህዝብታት ብወግዒ ዝውክሉ ትካላት ምዝረጋገጽ ጥራሕ እዩ ዘላቒ ዝኸውን ብተወሳኺ ዝኾነ ዓይነት ስምምዕ ሃገራዊ ልዕላውነት ናይ ነፍሲ ወከፍ ሃገር ምእማንን ብገዛእቲ ሓይልታት ተሓንፂፁ ንሕና ከኣ ዝወረስናዮን ብዓለም ለኻዊን ክፍሊ ዓለምን ዝጸደቐ ውዕላት ቻርተራት ዝተደገፈ ናይ ሕድሕድ ሃገር ዶባት ምፍላጥን ምኽባርን የድሊ
ካብዚ ኣብ ላዕሊ ዝተጠቕሰ ሓቅታት ብምብጋስ ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ነቲ ኣምባሳደር ዲና ሙፍቲ ዝፈነዎ ገለጻ ብምሉኡ ኣትሪሩ ይነጽጎ። ከምኡውን ካብ ዝተፈላለዩ ትካላት መንግስቲ ኢትዮጵያ ብቐጻሊ ዝደጋገምን ዲክታተራዊ ስርዓት ህግደፍ ትምኢሉ ዘሕልፎ ዘሎን ንልዕላውነት ኤርትራ ዝትንክፍ ጉዳያት ብዓቢ ሸቕሎት ንከታተሎ ምህላውና እንዳፍለጥና መንግስቲ ኢትዮጵያ ነቲ ሕጂ ይኹን ኣብ መጻኢ ዝምድና ክልቲኡ ኣህዛብ ኤርትራን ኢትዮጵያን ዝጎድእ ወግሕት ጸብሐ ክሰንዝሩ ዝርከቡ ኣካላት ገደብ ክገብረሎም ኣትሪርና ነዘኻኽር። ብተወሳኺ ከምቲ ኣብ ላዕሊ ገሊጽናዮ ዘለና ኣሰራት ሕሱም ተግባራት ገዛእቲ ወይ ሃጽያታት ኢትዮጵያ ኣብ ልዕሊ ህዝብና ክሳብ ዚ ሰዓት እዚ ኣብ ኣእምሮ ህዝብና ህሉ ከም ዘሎ መራሕቲ ኢትዮጵያ ዝስሕትዎ ኣይመስለናን። ምስቲ ንመዋእል ብዘይ ሕጋውነት ንኤርትራ ዝገዝእ ዘሎ መላኺ ኢሳያስ ዝካየድ ዘሎ ምስጢራዊ ስምምዓት ኣብ ትሕቲ ዝኾነ ይኹን ምኽንያት ህዝቢ ኤርትራን ሃገራውያን ሓይልታቱን ከም ዘይቅየዱ መንግስቲ ኢትዮጵያ ክፈልጥ ይግባእ። ንምትእትታው ሰራዊት ኤርትራ ኣብ ክልል ትግራይ ሕጋዊ ሽፋን ንምልባስ በማለት ኣብ መንጎ ኤርትራን ኢትዮጵያን ወተሃደራዊ ውዕል ክፍረም እዩ ዝብል ዝነፍስ ዘሎ ሓበሬታ ኤርትራዊ ሃገራዊ ባይቶ ዴሞክራሲያዊ ለውጢ ብትሪ ከም ዝነጽጎ የፍልጥ። በዚ ኣጋጣሚ ድማ ኣብ ውሽጥን ወጻእን ዘሎ ህዝብና ብሓፈሻ ብፍላይ ከዓ ፖለቲካውን በረገሳውን ሓይልታቱን ኣብ ጸጥታውን ወተሃደራውን ትካላት ኤርትራ ዝርከቡ ውፍያት ሃገራውያን ንሃገርና ካብቲ ንሓድነት ህዝብን መሬትን ኤርትራ ዝፈታትን ውዲታት ንምድሓን ኩሉ ዓቕምታቶም ብዘይ ወዓል ሕደር ብሓባር ክጸምዱ ህጹጽ ጻዊዒት ነቕርብ። ቤት ጽሕፈት ዜናን ባህልን ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ 31 መጋቢት 2021